ይሃብኩም ወለዲ ቀያሕቲ ንኣሽቱ ዓበይቲ። ጽንዓት፣ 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 ጽንዓት ይሃብኩም ወለዲ ቀያሕቲ ንኣሽቱ ዓበይቲ። ሰላም ክቡራት ተዓዘብቲ፣ ተመሊስናኩም ኣለና። ከምቲ ዝዝክርዎ ሎማዓንቲ ጥቅምቲ 3 2013 እዩ። ከምቲ ሰንጋል ዓንተበይ ዝገልጸልና ዝነበረ ከዓ እቲ ድኽነትን እቲ ሃገራዊ ኣገልግሎትን ኩሉ ተተሓሒዙ ነዞም መንእሰያት ደፋፊኡ ናብ ስደት ንክኸዱ ዝገበሮምን ናብ ሞትን ህልቂትን ንክበጽሑ ዝገበሮምን ሓደ ካብቲ ጠንቂ እዩ እሞ፣ ነዛ መዓልቲ እዚኣ ክንዝክሮም ኣለና። ዘኪርና ጥራሕ ስቕ ክንብል ዘይኮነ ከዓ ብኸመይ ናብ ጥቕሚ ነውዕሎ፣ ናብ ንቕሓት መንእሰያትና ከመይ ኢሎም ተማሂሮም ነዚ ድኽነትን ስደትን ዲክታተርን ኣብ ዓድና ዘሎ ተቓሊስና ከመይ ጌርና ናብቲ ንቡር ናብራ፣ ናብቲ ንቡር ህይወት ንምለስ ንምግባር እዩ እሞኒ፣ ከነመስግኖም ምግባኣና በዓል ፕሮፌሰር ኪዳነ፣ ናባኹም ክምለስ እምበኣር ክንቀጽል። ሕራይ እምበኣር፣ ናብ ወዳእካያ ናብ ሰንጋል ክንምለስ እሞኒ፣ ብዛዕባ እቲ ኮምፒቲሽን ክገልጸልና እስኻ። ሕራይ። እምበኣር ነተን ሕጂ ክጠቕሰን ዝጸናሕኩ እንደገና ኣሕጽር ኣቢለ ሳመራይዝ ክገብረን። ሕማቕ ውዕልታት ኢልና ሓደ ካብቲ ጎዳኢ፣ ደሓር ናይ ዋጋታት ናይ ማዕድን ከዓ ኣብ ሓፂር ግዜ ላዕሊ እኳ እንተወፀ፣ ኣብ ነዊሕ ግዜ እንድሕሪ ርኢናዮ ብዙሕ ኣይኮነን፣ ዝሃብቲ ነገር ኣይኮነን። ስለዚ ሕጂ ማዕድን ዘለዎ ዓድን ማዕድን ዘይብላ ዓድን እንድሕሪ ኣብ ነዊሕ ግዜ፣ ኣብ 20 ዓመት፣ ኣብ 30 ዓመት እንድሕሪ ርኢናየን፣ እታ ማዕድን ጸጋ ኣለዋ ትበሃል ዓዲ ካብታ ሓንቲ ዝበለጸ ዕብየት ኣይተርእን እያ። እንተወሓደ ስጋብ ሕጂ ዘሎ መጽናዕትታት ከምኡ እዩ ዝብል። ደሓር እቲ ዋጋታት ክወርድ ከሎ ከምቲ ዝበልክዎ ሃገራት ኣፍሪቃ እቲ ላዕሊ ዝነበረ ዋጋ ነባሪ መሲልዎም ብዙሕ እዮም ፕላን ዝገብሩ፣ ብዙሕ እዮም ሚስማነጅ ይገብርዎ ነቲ ዝረኽብዎ ገንዘብ። ደሓር እቲ ዋጋታት ጥዋዕዋዕ ምስ በለ ኣብ ዕዳ ኣትዉ፣ ደሓር ነቲ ዕዳ ኢንተረስት ክኸፍሉ፣ እቲ ካብ ማዕድን ዝረኸብዎ ሃብቲ ናብ ኢንተረስት ንባንክታት ዓለም ይኸይድ ማለት እዩ። እቲ ክረኽቡ ከለዉ፣ ጽቡቕ ገንዘብ ክረኽቡ ከለዉ ከዓ ሓደ ጠንቂ ኣለዎ ንሱ እውን። ንሱ ከዓ እንታይ እዩ? ነቲ ዋጋ ናይ ባጤራአን የኽብሮ። ቴክኒካል ክኸውን ኣይደልን እየ ኣብዚ፣ ግን እንታይ ይኸውን ማለት እዩ? ጽቡቕ ዋጋ ክርከቦ ከሎ እቲ መዓድን፣ እቲ ገንዘብ ናይቲ ዓዲ ከዓ እንዳኸበረ ኸይድ። ሕጂ ከምኡ ክኸውን ከሎ እንታይ ይገብሮ ማለት እዩ? እቲ ቁጠባ ብመሰረቱ እቲ ዝመጽእ ኢንቨስትመንትን ገለመለን ኩሉ ናብቲ መዓድን እዩ ዝኸይድ። ኣብ ክንዲ ናብ ኢንዱስትሪ ገለመለታት ፋሕፋሕ ዝብል፣ ኩሉ ግዜ ናብቲ መዓድን እዩ ዝዝንብል። እዚ ስለ ዝኾነ እንታይ ይበሃል? ዳች ዲዚዝ ዝብልዎ ቴክኒካል ተርም እንታይ እዩ? በቃ ኣብታ ናብ ማዕድን ኢንቨስትመንት ዝመጽእ ዘሎ ኣብታ ማዕድን ኩሉ ኣብኣ ስለ ዝጥርነፍ እቲ ካሊእ ኢኮኖሚ ተረሲዑ ተርፍ ማለት እዩ። ሕጂ ከም በዓል ናይጀርያ ኩሉ ሃብተንን ክስታየንን ናብታ በንዚን ትኸይድ፣ ዋላ ሕርሻአን ዋላ ኢንዱስትሪ ገለመለ ተረሲዑ ተርፍ ማለት እዩ። ኣብ ኤርትራ ናበይ ገጹ ከም ዝኸይድ ዘሎ ሰንጋላ ጸቢቃ ተረዳእና። ኩሉ ግዜ ዝተረኽበ ዋላ ብወጻኢ ዝመጽእ ኢንቨስትመንት ይኹን ዋላ ብውሽጢ ዓዲ ዝመጽእ ኢንቨስትመንት ይኹን፣ ብዝተኻእለ መጠን ናብቲ ማዕድን እዩ ዝኸይድ። ምኽንያቱ እቲ ገንዘብ ክርከብ ከሎ ዋጋታት ላዕሊ ከሎ ጽቡቕ እቶት ስለ ዝረኽባሉ ናብኡ ይሰሓብ። ግን ነባሪ ይኮነን እቲ ጽቡቕ ገንዘብ እቶት ዝረኽባሉ፣ መሊሰን ከዓ ጥዋዕ ይብላ ናብ ዕዳን ገለን ይኣትዋ ማለት እዩ። ሕጂ እንታይ ከ ኣሎ ከምዚ ሰንጋል ክነግረና ዝጸንሐ፣ እታ መንግስቲ ነዚ ናይ መዓድን፣ እቲ ናይ መሬት ኣተሓሕዛ ይኹን እቲ ናይ መዓድን ኮንትራት ይኹን ኣብ ግብሪ ንኸተውዕል ሪፕረሲቭ እያ ትኸውን፣ ጨቋኒት መንግስቲ እያ ትኸውን። ካልኣይ ነገር ከዓ እንታይ ኣሎ? እታ መንግስቲ ኣብ ክንዲ ካብ ህዝቢ ዝወፅእ ቀረፅን ታክስ ትፅበ፣ እቲ ካብ ማዕድን ትረኽቦ እቶት እያ ትፅበ። ሕጂ እታ መንግስትስ ካብቲ ህዝቢ ነፃ እያ ትኸውን። ኦኬ፣ ኣብ ናይ ኤርትራ እኳ ድሮ ነፃ እያ እታ መንግስቲ፣ ዋላ ማዕድን እንተዘየሎ እውን እንድሕሪ ርኢና ህዝባዊ ግንባር ናይ ርእሳ ካምፓኒታት ገለመለታት ኣለዋ። ናይ ርእስኻ ካምፓኒታት እንድሕሪ ትገብር ኮይና ሓንቲ ናይ ፖለቲካ ፓርቲ ኣብቲ ህዝቢ ኣብ ክንዲ ትፅጋዕ እቲ ህዝቢ እዩ ናብኣ ዝፅጋዕ። ማዕድን ከዓ ከምኡ ኣለዎ ጠባይ። ምክንያቱ እቲ ካብ ማዕድን ክርከብ ከሎ እቲ ገንዘብ ካብ ማዕድን ዝመፅእ ገንዘብ ብዙሕ ስለ ዝኾነ ካብኡ እየን ዝፅበያ እተን መንግስቲ። ስለዚ ንህዝቢ ከማዕብላ፣ ንህዝቢ ኩነታቱ ከመሓይሻ ገለመለሲ ተወፋይነት የብለንን። ምክንያቱ እቲ ዝረኽብኦ ቀረፅ ካብቲ ማዕድን እዩ ዝመፅእ፣ ካብ ህዝቢ ኣይኮነን። ህዝቢ እንተሰልጠነ እንተዘይሰልጠነ፣ እንተተመሓየሸ እንተዘይተመሓየሸ፣ እቶተን ካብቲ ማዕድን እዩ ዝመፅእ። ከምኡ ስለ ዝኾነ ነቲ ምምሕዳር ናይታ ሃገር ብጣዕሚ ጎዳኢ እዩ ዝኸውን። ምክንያቱ መጀመርታ ዲክታቶርያል ይኸውን እቲ መንግስቲ፣ ካልኣይ ነገር እቶቱ ካብ ማዕድን ስለ ዝኾነ፣ እሞ እቲ ማዕድን ከዓ መንግስቲ ስለ ትእውዶ፣ ናብ ማዕድን እዮም ዝፅግዑ እምበር ናይ ህዝቢ ቁጠባ ኣመሓይሽካ ካብ ህዝቢ ዝመፅእ ቀረፅ ረቨኒዩ ተጠቂምካ ዝብል ዕላማ ይብሎምን። ስለዚ እቲ ዴሞክራሲ ገለመለ ዝበሃል ነገር፣ እዚ ማዕድናት፣ ናይ ማዕድን ሃብቲ ሲ ነቲ ዴሞክራሲ ዓንቃፊ እዩ ዝብል እቲ ርእይቶ ዘሎ ዝበዝሕ ግዜ። ካልኣይ እቲ ኢንስቲቱሽንስ ከዓ ከም ዝበልክዎ፣ ብሕልፊ ኣብዚ ዴሳዊ ዝኾነ ስርዓት፣ ባህላዊ ናይ ኣፍሪቃ መሬት ኣተሓሕዛ ዴሳዊ እዩ። ከምኡ ስለ ዝኾነ እቶም ሰፊሕ ህዝቢ ናይቲ መሬት ዋንነት ዘርኢ ወረቐት የብሎም። ሕጂ ከምኡ ስለ ዝኾነ ነዚ ተጠቒመን ከምቲ ናይ መንግስቲ፣ ናይ ኮሎንያል መንግስቲ ዝትጥቀመሉ ነይራ፣ ናይ ኣፍሪቃ መንግስታት ከዓ ምስ መፅኣ ከምታ ናይ ኮሎንያል መንግስቲ ተጠቒመን እንታይ እየን ዝገብራ? ነዚ ናይዚ ሓፋሽ ህዝቢ ናይ መሬት ዋንነት ኣይቅበልኦን እየን፣ ኣየኽብርኦን እየን። ሕጂ ማዕድን እንድሕሪ ክዝርግሓ ኮይነን ነቲ ህዝቢ የባርርኦ፣ ዋላ እዚ ኮመርሻል ፋርሚን ዓበይቲ እንድሕሪ ክገብራ ኮይነን ነቲ ህዝቢ ካብ መሬቱ የልግስኦ። ስለዚ ኣብ ክንዲ ስራሕ ዝፈጥራሉ፣ ኣብ ክንዲ እቶት ዝረኽበሉ መገዲ ዝፈጥራሉ ነቲ ህዝቢ መሊሰን ናብ ድኽነት የእትዎ። ከምኡ ስለ ዝኾነ ንህዝቢ ብዙሕ ዝጠቅም፣ ብጣዕሚ ፅቡቕ ዝኾነ ኣመሓድራ፣ ፅቡቕ ውፉይ ዝኾነ መንግስቲ እንተዘይብልካ፣ ማዕድን ንህዝቢ ክጠቅም ኣይክእልን እዩ። ዋላ እኳ ክጠቅም ዝኽእለሉ ሓይሊ እንተለዎ፣ ብሕማቕ ኣመሓደራ ኣብ ናይ ህዝቢ ጠቕሚ ኣይኣቱን እዩ ዘሎ፣ ከምዚ ሕጂ ንሪኦ ዘለና ናይ ብዙሓት ሃገራት ኣፍሪቃውያን። እቲኣ ዳች ዲዚዝ ዝበልክዋ፣ ቴክኒካል ብዘይኮነ መገዲ እንድሕር ብሕፅር ዝበለ ክገልፃ ኮይነ እንታይ ማለት እዩ? እቲ ሃብቲ ካብ ማዕድን ስለ ዝመፅእ እቲ ኢንቨስትመንት ከዓ መሊሱ ናብኡ እዩ ዝኸይድ። ስለዚ ካልእ እቲ ናይ ካልእ ዓይነት ናይ ቁጠባ ስራሓት ከም ሕርሻ መሳሊ ዋላ ከም ኢንዱስትሪ መሳሊ ይርሳዕ ማለት እዩ። ስለዚ እቲ ዓዲ ኣብቲ ማዕድን ጥራሕ ፅግዕተኛ ኮይና ትተርፍ ማለት እዩ። ኣብኡ ጥራሕ ዲፐንድ ትገብር ማለት እዩ። ኣብኡ ዲፐንድ ክትገብር ከላ ከዓ ካልእ ስለ ዘይብላ እንታይ ይኸውን ማለት እዩ? ከምቲ ዝበልክዎ እቲ ዋጋታት ክወርድ ከሎ ኣብ ዓቢ ሽግር ትኣቱ ማለት እዩ እቲ ዓዲ። እዚታት ጠባይ ኣለዎ። እዚ ገሊፀዮ ነይረ። ሂማን ሪሶርስ ዲቨሎፕመንት ዋላ ሓንቲ እተን ካምፓኒታት ሞቲቬሽን የብለንን። ዋላ እኳ ዓንተቦ እንታይ ኢልካና ነርካ፣ እቶም ኣብ ቢሻ ዝመፁ ቴክኒካል ልዕል ዝበለ ቦታ ዘለዎም ኩሎም ወፃእተኛታት እዮም ኢልካና ነርካ። ከምኡ እዩ ኣብ ብዙሕ ሃገራት ኣፍሪቃ። ገለ ገለ ቁሩብ ዘማዕበላ ቴክኒካል ክእለተን ዘማዕበላ ከም በዓል ናይጄርያ ቁሩባት፣ ብመጠኑ ከዓ ሳውት ኣፍሪቃ እንተዘይኮይኑ ሃገራት ኣፍሪቃ መብዝሕተን ኣብ ወፃእተኛታት እየን ዘካይድዎ ነቲ ላዕለዋይ ስራሕ። ወፃእተኛታት ስለ ዘመሓድርዎ ድማ ደሞዞም ብዙሕ እዩ። ከምቲ ዝበልካዮ እዚ ኢሊሲት ናይ ዋጋ ንወፃኢ ንምህዳም ጠቃሚ ኸውን፣ ንሰብ ምምዕባል ከዓ የብሉን። ኣብ ቢሻ ሲ ካብ ዝጅመር እቲ ማዕድን ስጋብ ሕጂ ክንደይ ኤርትራውያን ሰልጢኖም ኣለዉ? ክንደይ ኤርትራውያን ከ ነቲ ብቅድም ብወፃእተኛታት ዝስራሕ ዝነበረ ስራሕ ባዕላቶም ሒዞሞ ኣለዉ ኢልካ እንድሕሪ ሓቲትካ ብዙሕ ኣፅጋቢ መልሲ ትረኽበሉ ይመስለንን። ግን ናይ ኤርትራ ምናልባት ካብቲ ዝገደደ ክኸውን ይኽእል እምበር ብመጠኑ እንድሕሪ ርኢናዮ ናይ ሃገራት ኣፍሪቃ ናይ ማዕድን ኣካይዳ ከምኡ እዩ። ናይ ዜጋታት ብቴክኒካል ክስታይ ናይ ምምዕባል ዋላ እኳ ኣብቲ ኮንትራት እንተሎ እተን ካምፓኒታት ኣብ ግብሪ የውዕልኦን እየን። ኣብ ግብሪ ከውዕልኦ ከዓ ጥቕሚ የብለንን፣ ኣንፃር ጥቕመን እዩ። ስለዚ ዋላ ሓንቲ ምዕባለ ዘምፅኦ ነገር የብለንን። ንኡስ ንኢንዱስትሪያላይዜሽን ኣይጠቕማ፣ ንናይ ሂማን ዲቨሎፕመንት ኣይጠቕማ፣ ስራሕ ኣይፈጥራ። እቲ ዝርከብ ገንዘብ ከዓ ብዙሕ ካብኡ ተሰሪቑ ይኸይድ። እቲ ዝተረፈ ድማ እቶም መራሕቲ ዝበሃሉ ብኮራፕሽን ይፃወትሉ እንድሕሪ ኮይኑ ምዕባለ ናይ ዓዲ ክትመፅእ ብዙሕ ክትፅበ ኣይትኽእልን። ምክንያቱ መሰረታዊ ለውጢ የድሊ። መሰረታዊ ኢንስቲቱሽናል ዝበሃል ናይ ሕጊ ለውጢ የድሊ። ድሓር ከዓ ተቋፃፀርነት ኣብቲ ውሽጢ መንግስቲ ቸክስ ኤንድ ባላንስስ ኣካውንታቢሊቲ ምእንቲ ክህሉ እተን ኣብቲ ዝሓለፈ ግዜ ዝተፈላለያ ናይቲ ስቴት ንብሎ ቅርንጫፋት ነንሕድሕደን ንክቋፃፀራሉ ዝኽእል ዓቕሚ ክህልወን ኣለዎ። እንተዘይኮነ እቲ ኤግዜካቲቭ ዝበሃል ድላዩ ዝገብር እንድሕር ኮይኑ፣ ሰሪቑ እውን ድላዩ ከም ዝሰረቆ ዝኸይድ እንድሕር ኮይኑ ብዘይካ ተቋፃፀርነት ቅዱሳት ኣይኮኑን። ሰብ እዮም፣ ስስዕቲ ኣለዎም። ንስልጣኖም ክሕልዉ ይደልዩ እዮም። ንስልጣኖም ንክሕልዉ ከዓ ገንዘብ የድልዮም እዩ። እቲ ገንዘብ ከዓ ደገፍቲ የፍርይሉ፣ ስጋብ ዘለዉ ከዓ ኣብ ዓለም ይዕንድርሉ። ስለዚ ተቋፃፀርነት ዘለዎ መንግስቲ እንተዘይብልካ ናይ መዓድን ሃብቲ ንህዝቢ ብዙሕ ክጠቅም ኣይክእልን እዩ። ስለዚ ንድኽነት ከጥፍኡ ይክእሉ እቶም ናይ ማዕድን ሃብትታት። እንድሕሪ ርኢናዮ እቲ ናይ መደብ መገዲ እንድሕሪ ርኢናዮ እታም ካምፓኒታት ቴክኖሎጂ ኣለወን። ቴክኖሎጂ ኮንትሮል ስለ ዝገብራ ሓይሊ እዩ እዚ። እተን መንግስቲ ዝበሃሉ እቶም ሚኒስተራት እቶም ኤሊት ናይ ስልጣን ሓይሊ ኣለዎም። እቲ ሳልሳይ ተኻፋላይ ኣብዚ ናይ ማዕድን ኢኮኖሚ እቲ ሓፋሽ ህዝቢ ወይ ደቂ እቲ መሬት ገለመለ እዮም። ንሳቶም ምንም ሓይሊ ይብሎምን። ስለዚ ኩሉ እቲ ጠቕሚ ናብቶም ክልተ ሓያላት እዩ ዝመቓቐል። ብመሰረቱ እተን ካምፓኒታት ቴክኖሎጂ ኮንትሮል ስለ ዝገብራ፣ ብኻልኣይ ነገር ከዓ እቶም ናይ መንግስቲ ካየድቲ ዝበሃሉ። ስለዚ እዚኣ ቅድሚ ኮንክሉድ ምግባረይ ሰንጋል ናይ ኤርትራ ኩነታት ኣብዚ ክትውስኸሉ ትኽእል ይህልወካ ኸውን እዩ ብዙሕ። ሕራይ ሰንጋል ምስታ ናይ ካሕሳን ናይ ኮምፐንሴሽን ኣብ ከምቲ ናይ ኣብ ዛራን ኣብ ብሻን ዘሎስ ብኸመይ እዩ ዝካየድ ነይሩ ኣብ ኤርትራ ኸ? ቀፂልካ እቲ ዘለካ ሓሳብ። ፅቡቅ። እዘን ሕጂ ፕሮፌሰር ክገልፀን ዝፀንሐ ሓንቲ ናይ ኮንትራት እንዲሉ ዘይተማልኦ ኮንትራት ይግበር። ምክንያቱ ንዕኦም ነቶም ኩባንያታት ዘርብሕ ጥራሕ። ኣብ ኤሪትራ ኣብ መንጎ ቢሻን መንግስቲ ኤሪትራን ዝተገብረ ኮንትራት ዝምልከት ንፕሮፌሰር ንዕኡ ዝምልከት ብጣዕሚ ብጣዕሚ ዘሕዝን እዩ። እስኻ ክትብሎ ዝፀናሕኻን ኣብ ኤሪትራ ኣብ ባይታ እዚ ኸዓ ኣብ ኣፍሪቃ ናይ ካልኦት ሃገራት ሕማቕ ተመክሮታት ክትነግረና ፀኒሕኻ። ኣብ ኤሪትራ ዘሎ ናይቲ ኮንትራት ኣገባብራ እንታይ ይመስል ነይሩ እንተዝሕብረካ ምሰንበድካ። ትስንብድ። ንሕና ኩልና ኤሪትራውያን ሓንቲ ነገር ኣላ። ኣነ ከበራብር ጥራሕ ዝፍትን ዘለኹ። ኩልና ኤሪትራውያን ግን መሰል ኣለና ኩሉ እቲ ሓቂ ክንፈልጥ። ፅባሕ ንኮ ኩሉ እዚ ሓቂ ንሕና ሓበሬታታት ጥራሕ ኢና ንህብ ዘለና። እቲ ሓበሬታታት ፅባሕ ንኮ መሰል ኣለና፣ መሰል እዩ ሓበሬታ፣ ሓቀኛ ሓበሬታ ናይ ምርካብ። ምስ ወፀ ክንስንብድ ኢና። ምልጋፅ እዩ ነይሩ። ምስ ኮንትራት ኣተሓሒዘ ግን ሓንቲ ነገር ክገልፅ። ኮንትራት ንፁር ኣይነበረን፣ ንፁር ነይሩ ንዝብል እንታይ እዮም ክብሉካ ምስለካ ሕጂ? እዞም ንሱ ንሕና፣ ንሕና ንሱ ዝብሉ፣ እታ ኩባንያ ሲ ክልተ ወይ ሰለስተ ግዜ ንመሻርክቲ ትብሎም ወርክሾፕ ኣካይዳ ነይራ እያ፣ ሴሚናር ወርክሾፕ ኣካይዳ እያ። ኣነ ኣብ ኩለን ተሳቲፈ ስለ ዝነበርኩ እየ። ኣብኡ ይቐርብ ነይሩ እዩ። ንኣብነት እቲ ካፒታል ኣውትለይ ትብሎ ዝነበርካ፣ እታ ቢሻ መጀመርታ ን5 ዓመት ኢላ እያ። እቲ ወርቂ ኣብ ኤሪትራ ዘሎ ምስ ተፀንዐ ኣብ 5 ዓመት እየ ዘውፅኦ ኢላ ነይራ። ዳሕራይ ናይ ወርቂ ዋጋ ከምቲ ዝበልካዮ ኣብቲ እዋንቲ ኣብ 2005 ጀሚሩ ንሓንቲ ኦንስ 285 ዶላር ዝነበረ ንሓንቲ ኦንስ ናብ 1400፣ 1300 ከይዱ። ክንደይ ዕፅፊ ምዃኑ እዩ እዚ? ኣርባዕተ ሓሙሽተ ዕፅፊ። ኣብቲ ሰዓትቲ መንግስቲ ኤሪትራ ምስታ ካምፓኒ በቃ ቀልጢፍኩም ሕጂ 5 ዓመት ንፅበየሉ የለን። እዚ ቦናንዛ እዩ ተረኺቡ ዘሎ፣ ሕጂ ቀልጢፍና ክነውፅኦ ኣለና፣ ኣብ 2 ዓመት ክወፅእ ኣለዎ ተባሂሉ። ነቲ ዝነበረ ኮንትራት ኩሉ ቀይሮም ካብቲ ዝነበሮ ካልእ ቴክኖሎጂ ኢሎም እታ ቢዝነስ ፕላን ትብል ቀይሮም ኣምፂኦምልና። እታ ቀዳመይቲ ሂቦምና ዝነበሩ ን5 ዓመት እያ። ክንደይ ዝኣክል ገንዘብ ክፈስስ ኣለዎ ንዝብል እንተዘይተጋግየ ግዜ ነዊሑ ስለ ዘሎ 160 ሚልዮን ገለ ከባቢ እዮም ኢሎም ነይሮም። ዳሕራይ ግን ኣብ 2 ዓመት ክውዳእ ኣለዎ ምስ ተባህለ ተብተብ ከም ዝነበረት ምስ ፈለጡ ናብ ክንደይ ኣብፂሖሞ እቲ ኢንቨስትመንት? ናብ 270 ሚልዮን ዶላር ኣብፂሖም። ሕጂ ንሕና ኢልና እቶም ኮሚቴ ዝነበርና ዋ እቲ ቴክኖሎጂ ሲ ሳላ ኢንተርነት ትዕዘቦ ኢኻ ክንደይ ዝኣክል ለውጢ ጥራሕ እዩ ዝገብር ዘሎ። ኣብ 5 ዓመት ክወፅእ ዝግብኦ እታ ፕሮዳክሽን ካፓሲቲስ ብክንድዚ ምስ ዓበየት እንታይ እቲ ቴክኖሎጂ ኣብ ዓለም ኣሎ ሎሚ። ሕጂ ሰንቢድና፣ ነዚ ግን ዝቆፃፀር ኣይነበረን። ኣብቲ ወርክሾፕ ኣፎም መሊኦም ካብ ክንድዚ ናብ ክንድዚ ከይዱ ይብሉ ነይሮም። ኣብ ንሳተፈሉ ዝነበርና እዋን ሻዕብያ ኩሉ ግዜ እንታይ ትገብረካ? ተሳትፈካ እያ። ናይ ህዝቢ ተሳትፎ ነይሩ ክትብል። ኣብቲ ናይ ህዝቢ ተሳትፎ ግን እንተ ደኣ ተቃዋማይ ኮንካ ተረኺብካ ንዕኦም ዕድል እዩ፣ ጸጋ እዩ። ምክንያቱ መን እዩ ዝጸልኦም መን እዩ ዝፈትዎም ክፈልጡ ደልዮም እዮም እታ ወርክሾፕ ዝገብርዋ እምበር ናይ ብሓቂ ክትመኻኸር ደልዮም ኣይኮኑን። ሽዑ ኣብኡ ገለ ዝገበሩ ሰባት እቶም ሴኪሪቲ ኣንጠልጢሎም ኣንጠልጢሎም ድሕሪ መዓልቲ ቀስ እንዳገበሩ የጥፍዎም። ስለዚ ሰብ ፈሪሑ በቃ ኣጣቂዑ ጥራሕ እዩ ዝኸይድ፣ ወይ ደጊፉ ንዕኦም ዝድግፍ ተሎ ከዓ ደጊፉ ገለመለ ጥራሕ እዩ ዝኸይድ። ስለዚ ናይ ኮንትራት ነገር ዳሕራይ መዓልቲ ሓቂ ኩሉ ምስ ወፀ ሽዑ እንተተዘረበሉ ይሓይሽ። ምክንያቱ ብቐጥታ ንዓይ ይምልከተኒ ስለ ዘይነበረ ኣብ ወርክሾፕ ግን ይሳተፍ ስለ ዝነበርኩ ነቲ ንሶም ዘቕርብዎ ዝነበሩ ቢዝነስ ፕላን እውን ይሪኦ ስለ ዝነበርኩ ካብ ውልቃዊ ትዕዝብትታተይን ምስቶም ብፆተይ ኮይንና ንዛረበሉን ንሓምዮን ዝነበርና ጉዳይ ስለ ዝኾነ እየ ንእሽተይ ከም ክስታይ ገይረ ዘሕልፋ ዘለኹ። ናትና ናይታ ኮሚቴ ሪስፖንሲቢሊቲ ስለ ዘይነበረ ግን ናይታ ኮርፖሬሽን ተባሂላ በዓል ሓጎስ ክሻ ዘለዎ ሓላፍነት ስለ ዝነበረ ግን ንሳቶም እዮም ዝሕተትሉ ማለት እዩ። ንሱ ንግደፎ ደሓን ንሕለፎ ሕጂ። እቲ ካልእ እንታይ ኢልካና? እቲ ሚዛን ዘይሓለወ ኩሉ ኣብ ዕደና ምስ መፀ ኩሉ ዝሓር እቲ መንግስቲ ዕደና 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 እዩ ዝኸውን። ኩሉ ነገር ናብ ዕደና እዩ ዝኸይድ ዝበላ እታ ናይ ኤርትራ ተመክሮ ልክዕ ንሳ እያ። ዝዝከረካ ተኮይኑ ቅድም መንግስቲ ኤርትራ ሕርሻ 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 እዩ ዝብል ነይሩ። እዚ ውሕስነት ምግቢ እንዳበለ እዩ እታ ጭርሕኡ ዝነበረት። ዲጋ ስራሕ ኣለኹ፣ ዲጋ ስራሕ ኣለኹ እያ ነይራ እታ መዝሙር። ድሓር ግን በዓል ቢሻ መፂኡ ብሕልፊ ዋጋ ሰማይ ምስ ተሰቕለ ከምቲ ዓንቶይ ዝበልካዮ ካብ 2005 2007 ጀሚሩ ቻይና ህንዲ እንዳዓበያ ምስ ከዳ ጠለብ ናተን እንዳዓበየ ምስ ከደ ጠለብ ናይ ዕደና ከዓኒ ውፅኢት ናይ ዕደና ብጣዕሚ ኣብ ዓለም ጠለቡ ብሓንሳእ ሰማይ ስለ ዝበፅሐ እዘን ዘብሪክስ ዝበሃላ ሃገራት ምሽ ተመስሪተን ክትሕግዘኒ ኢኻ ፕሮፌሰር። ዘብሪክስ ስልጣነ ናተን ምስ መፀ ጠለብ በዚሑ። ጠለብ ስለ ዝበዝሐ ኩሉ ነገር ዋጋታት ከዓ ንሰማይ ተሰቒሉ። ሕጂ ካብኡ ዝተበገሰ ኣብ ኤሪትራ ድሕሪ 2005 ኩሉ እቲ ዘረባ ናይ መንግስቲ ብዛዕባ ዕደና ጥራሕ እዩ ኮይኑ። ብድሕሪ 2005 ጀሚሩ ዝተወሰና ውሱናት እንተዘይኮይነን ነቲ ካልእ ቁጠባ ኩሉ ትኩረት ኣይወሃቦን እዩ ነይሩ። ናብ ዕደና ጥራሕ እዩ። መንግስቲ ኣብ ዕደና 40 ካብ ሚእቲ ኣብ ቢሻ ኣትዩ፣ እንደገና ኣብ ዛራ ኒጎሽየት ይገብር ነይሩ። ሕጂ ኣይፈልጦን እየ፣ እቲ ኣይዝክሮን። ኣብኡ እውን ሽርክነት ይኣቱ ነይሩ። ስለዚ መንግስቲ ኣብ ሽርክነት ምእታው ኣብ ዕደና ጥራሕ እዩ። እዚ ናይ ፖታሽ ዝበሃል ዘሎ እውን ኣብኡ ክኣቱ እየ እንዳበለ ገንዘብ ዘይብሉ ከሎ ካብ በዓል ቻይና እንዳተለቅሐ እዩ ኣብኡ ኢንቨስት ዝገብር ዘሎ። ስለዚ ከምቲ ዝበልካዮ እዚ ሚዛኑ ዝሓለወ ቁጠባዊ ዕቤት እሱ እዩ እቲ ዘላቂ ሰላም ከምፅእ፣ ዘላቂ ምዕባለ ከምፅእ ዝኽእል። ሳስቴይነብል ዲቨሎፕመንት ኩሉ ግዜ ኣብ ባላንስድ ዲቨሎፕመንት እዩ ዘሎ። ኣብ ሕርሻ ዝተወሰነ ዕብየት፣ ኣብ ኢንዱስትሪ ዝተወሰነ ዕብየት፣ ኣብ ማዕድን ዝተወሰነ ዕብየት፣ ኣብ ቱሪዝም ዝተወሰነ ዕብየት፣ ኣብ ሃብቲ ዓሳ ዝተወሰነ ዕብየት፣ ኣብ ኩሉ ዓይነት ዕብየታት ክትገብር እንተፈቲንካ ሓደ ገለ እንተጋጢምዎ ከማን እቲ ሓደ ነቲ ሓደ ይመጋገብ፣ ይተሓላሎ፣ ይሕግዘካ። ስለዚ እዚ ኣብ ኤሪትራ ካብ 2002 ጀሚሩ እዚ ባላንስድ ዲቨሎፕመንት ዝበሃል ተሪፉ ልክዕ ከምቲ ትብሎ ዘለኻ ኣብ ሳልሳይ ዓለም ዘሎ ማዕድን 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 ጥራሕ እዩ። ሳልሰይቲ ብዛዕባ ናብ ህዝቢ ከዓ ኢልካ ናይ መሬቶም፣ መሬት ሲ ናይ መንግስቲ እዩ። ሕራይ ትሕቲ መሬት ዘሎ ባህርያዊ ፀጋታት ኩሉ ናይ መንግስቲ እዩ። መሬት ከዓ ናይ መንግስቲ እዩ። ኣብ በዓል ኤሪትራን ኢትዮጵያን ኢልካ እሞ ኣብ ኤሪትራ ሓቅኻ። ኣብ መጨረሽታ ሓንቲ ካብታ ተባእሰና ዝነበረት ንዓይ እውን ኣብ ዓይኒ ናቶም የእትያ መዓት ፀገም ዝፈጠረትለይ እዛ ናይ መሬት ካሕሳ ትብላ ዘለኻ እያ። እቶም ኣብ ቢሻን ኣከባቢኣን ዘለዉ 11 ከተማ፣ 11 ገጠራት እየን ኣከባቢ ናይ ቢሻ ተባሂለን ተመልኪተን ነይረን፣ በቲ ዕደና ዝምልከተን። ሕጂ እዚአን ኩለን ናይ ገጠር ከተማታት፣ ናይ ገጠር ዓድታት እንድየን፣ ኣብ መጓሰ እዮም ዝነብሩ ነይሮም። ኣብ ቁሩብ ሕርሻ መብዛሕትኡ መጓሰ እዩ። እዚ ማዕድን ተረኺብዎ ዝበሃል ዘሎ ከዓኒ ናይ መጓሰ ናይ ሳዕሪ ቦታ እዩ ነይሩ። ሕጂ መፂኦም ነቲ ብምሉእ ሓፂሮም፣ ተሓፂሩ። ስለዚ እቶም ሰባት እቲ መጓሰ ሳዕሪ ሒዞም ዘብልዑለን ዝነበሩ ኩሉ ተኸልኪሎም። ምስ ተኸልከሉ ኣቶት ናቶም ይጎድል ኣሎ ማለት እዩ። ሕጂ እታ ዝመፀት እንታይ እያ? ንሕና እቶም ዝምልከተና ስለ ዝኾነት እቶም ትሽዓተ ዝነበርና ምስቲ ኩባንያ ናይ ቢሻ ኣብዚኣ ሓንቲ ካብተን ክርክር ዝነበረትና እያ። ካሕሳ ክኽፈሎም ክኽእል ኣለዎ። ምክንያቱ እቶቶም ዝነበረ ኢኹም ኣሕዲግኩሞም ዘለኹም። ይሕረስ ተነይሩ ዝሕረስ ዝነበረ ኢኹም ኣሕዲግኩሞም ዘለኹም። መጓሰ እንተነይሩ ጠለበጊዖም ዝበልዓሉ ዝነበራ ሳዕሪ እዩ። ስለዚ ኣታዊታቶም ጎዲሉ ኣሎ። እቲ ሃብቲ ኣናይ ኣብቲ ከባቢኦም ስለ ዘሎ ተጠቀምቲ ምዃን እሞ ይትረፍ፣ ብውሕዱ እተን ዝሰኣንወንሲ ክፈልዎም እያ እታ ናትና ባእሲ ዝነበረት። ኣብ መጨረሻ ንሶም ከዓ እንታይ ኢሎም? መንግስቲ ኣይምልከተኩምን እዩ ካሕሳ ዝበሃል ምስ ህዝቢ፣ ናይ ህዝቢ ዝበሃል ንዓይ ጥራሕ ግደፉለይ ኢሉና እዩ። ስለዚ ብዛዕባ ካሕሳ ንመንግስቲ ተዛረብዎ እምበር ንዓይ ኣይትዛረቡን እዩ ነይሩ እቲ ጉዳይ። ንሕና ከዓ እንታይ ኢና ንብል ዘለና? ንሕና ንዓኹም ኩባንያ ቢዝነስ ፕላን ኣዳሊኹም፣ እታ ዘዳለኹማ ቢዝነስ ፕላን ኣብ ሕብረተሰብና ሲ እንታይ ኣሉታዊ ፅልዋ ትገብር ንትብል፣ መሬቱ ይሕደግ ኣሎ። እዞም ኣብ 11 ዓድታት ዘለዉ መሬቶም ትሕድግዎም ስለ ዘለኹም ሲ ብኸመይ እዮም ዝከሓሱ ዝብሉ ኣብኡ ርኢና ኣብቲ ፅሑፍትኹም ኢና ናትና ከዓ ኣይግድሰናን እዩ። ምስ መንግስቲ ተደሊኹም ተሰማምዑ ምስ መንግስቲ። መንግስቲ ክኸፍሎም እዩ እንተኢልኩምና ኣብታ ፕላን፣ ኣብታ ሚቲጌሽን ፕላን፣ ክልተ ፕላን እንድዩ ዘሎ። እቲ ሓደ ኣብቲ ኦፕሬሽን ፕላን፣ ኣብቲ ኦፕሬሽን ፕላን ዘሎ ፀገማት ሚቲጌሽን ፕላን ተባሂላ ከዓ ንበይና ከመይ ጌርካ ይእርሞ፣ እቲ ፀገማት ዘጋጠመ ከመይ ጌርና ንእርሞ ንትብል እንደገና ሚቲጌሽን ፕላን ኣላ። ሕጂ ኣብቲ ሚቲጌሽን ፕላን ጋህ ኣቢሎም እዮም ገዲፎማ። ናይ መንግስቲ ሓላፍነት ኢሎም። ንሕና ከዓ እንታይ ኢና ንብሎም ዘለና? ኖ፣ ኣብ ፕላን ናይ መንግስቲ ሓላፍነት ኢልካ ከተቐምጥ ኣይትኽእልን ኢኻ። እስኹም ኢኹም ኩባንያ፣ ምስኦም ተሰማሚዕኹም ኣብኣ ንሕና ዲና ንክሕሶም፣ መንግስቲ ድዩ ዝከሓሶ፣ ብኸመይ ይተሓሓሱ ትብል ኣብኣ ክትቕመጥ ክትክእል ኣለዋ። እታ ኣብኣ ተቐሚጣ ዘላ ሽዑ እኽልቲ ካሕሳ ድያ ኣይኮነትን ትብል ናትና ስራሕ ይኮን። ንሕና ቴክኒካል ሰባት ኢና፣ እማመ ምቕራብ ጥራሕ ኢና፣ ንዓኣ ኢቫሉዌት ናይ ምግባር ጥራሕ። እዛ ትብልዋ ዘለኹም ፅብቕቲ ካሕሳ እያ፣ ፅብቕቲ ካሕሳ ኣይኮነትን፣ ዝተማልአት እያ፣ ዝተማልአት ኣይኮነትን ኢልና ንክንግምግም ንስኹም ተቕርቡልና ኣለኹም እታ ሚቲጌሽን ፕላን። ኣብታ ሚቲጌሽን ፕላን ግን የላን ኣይተገልፀትን እያ። ኣብ መጨረሽታ ተብተብ ኮይኑ ዋጋ ወርቂ ንሓደ ኦንስ ካብ 238፣ 48 ናብ 1400 ምስ ከደ ተብተብ ምስ ተባህለ፣ ገንዘብ ክሕፈሰሉ ስለ ዝተባህለ ቀልጢፎም ናብ ስራሕ ክኣትውሎም ተባሂሉ ተብተብ ምስ ኮነ፣ እታ ናይ ማይኒንግ ላይሰንስ ይወሃበና ኢሎም ኣብ ስራሕ ክኣትዉ። ንሕና ከዓ እንታይ ኢልናዮም? ኣየማላእኹሞን፣ እቲ ሚቲጌሽን ፕላን ኣየማላእኹሞን። ስለዚ ንመንግስቲ ፅሒፍና፣ ንሕና ክኢላታት ኢና። ስለ ዘየማልእዎ፣ ግቡኦም ስለ ዘየማልኡ ናይ ማይኒንግ ላይሰንስ ክወሃቦም የብሉን ኢልና ፅሒፍና። ምፅሓፍና ካባና ክልተ ሰባት ንመንግስቲ ፅሒፎም ንሕና ምስኦም የለናን፣ እዚኦም ዝገብርዎ ዘለዉ ልክዕ ኣይኮነን። ስለዚ እዛ ኩባንያ ኣገዳሲት እያ ንኤሪትራ፣ ስለዚ ናይ ዕደና ክወሃብ ኣሎ ኢሎም ፅሒፎም። ንሶም ብውልቆም ስለ ዝገበሩ ኣሽማቶም ዳሕራይ መዓልቲ ክገልፀ፣ ንሕና ግን ቀፂልና ተሪርና ኮፍ ኢልና። እዚኦም ክወሃቡ የብሎም ናይ ኣማልኡን ኢና። 2 ደቂቕ ተሪፈናና ኣለዋ ንዕረፍቲ። እወ። ቀፅል። እተን ኣየማልኡን ዝብለን ዘለኹ ብዙሓት እንድየን፣ ሓንቲ ካብአን ግን እዛ ናይ ኮምፐንሴሽን ኣይተመለሰትን ኢና ንብል ዘለና። ኣብቲ ፕላኖም ከየቐመጥዋ ሊቸንሳ ክወሃቦም የብሉን፣ እቲ ዕደና ክጅመር የብሉን ኢልና እቶም ሸውዓተ ግን ኣትኪልና። ድሕሪ ዕረፍቲ ትኾነለይ ክቕፅላ እየ። እንታይ ኮይኖም ድሕሪኡ? ኦኬ። ሕራይ ክቡራት ተዓዘብቲ፣ ንእሽተይ ዕረፍቲ ክንገብር ኢና፣ ገለ 2 ደቂቕ ክንመለሰኩም ኢና። ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። ጽንዓት፣ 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 ጽንዓት ይሃብኩም ወለዲ ቀያሕቲ፣ ንኣሽቱ ዓበይቲ። እስከ ንገረኒ፣ እስከ ንገረኒ፣ ከመይ ነይሩ ኣውያት ዛንታ ናዕልለኒ። ዕሸላት መንእሰይ ኣምዑ ዘይቆጸሩ ኣይርከቡን ከይዶም ደሓር ንሓዋሩ። ኣብ ሰሃራ ሊብያ ሲና ትሩቡሊ ኣሰር ዘይተረኽቦም ኣበይ ከ ክንደሊ? ቀያሕቲ ከፊልካ ኣይኣኸለን ገና፣ ብዙሓት እዮም ነይሮም ስድራ ቤት ገዛና። ዝወለደት ማፀን ሓደ